ሰላም ክቡራት ተኸታተልቲ ሲኔማ ሰመረ ቻነል፣ ንሎሚ ሒዝናልኩም መጺና ዘለና ኣብ ሓቀኛ ዛንታ ዝተመርኮሰት ሓጻር ልቢ ወለድ ኮይና፣ ምክትታልኩም ኣይፈለየና። ምሳኹም ዘለኹ ሓውኹም ፍትው ስምኦን ወዲ ቁስሚ እየ። ናብታ ዛንታ ድማ ክነብለኩም። ዶክተር ግደፍ እባ መስጣ ኣለዎ። እዛ ጽሕፍቲ ኣገዳሲት ኮይና፣ ብሕልፊ ድማ ነተን ኣብ ስደት ዘለኽን ብዘይፍላጥ ድዩስ ዋላስ ብፍላጥ ትገብርኦ ተግባር ኮይና፣ ተገዲስኩም ተገዲስክን ስምዕዋ። ህይወት ደቂ ሰባት ጋእ ገልጠም እዩ። ገለ ከርተት ኢላ ክሓልፈላ ከሎ፣ ገለ ድማ ሙሉእ መዋእላ ከርተት ክትብል እያ ትረአ። ኣብ ስደት ዘሎ ግዜ ከይተረድኣካ ስለ ዝጎይ፣ ገሊኣ ብዘይ ውላድ ክትተርፍ ከላ፣ ገሊኣ ድማ ብነብሳ ክትጻወት ትውዕል። ኣየ ሰብ ዝብልዎ። ኣብ ሃገረ ካርቱም እዩ። ስማ ሳሌም ትበሃል። ሳሌም መልክዐኛ ኮይና፣ ቅርጺ ሰብነታ ድማ ረጒድ ኮይኑ ኣዝያ ጽብቕቲ ቆልዓ እያ። ኣብ ካርቱም ድማ እዚ ረሳሕ ህይወት ኣጋጢምዋ። ሳሌም ኣብ ካርቱም ምስ ኣተወት ትፈልጦ ሰብ ስለ ዘይነበራ፣ ምስ ሓንቲ ቀደም መማህርታ ዝነበረት እያ መነባብሮ ካርቱም ክትላመዶ ዝጀመረት። ካብ ግዜ ናብ ግዜ እናበለት ድማ ንካርቱም ብምልላይ ኣብ ሓደ እንዳ ሽሻ ክትሰርሕ ትልኽ ዝበለት። ሳሌም ኣብ ኣተሓሳስባኣ ቁሩብ ጉድል ኢላ ስለ ዝኾነት፣ ምስ ዝተፈላለዩ ሰባት ክትስሕቕን ክትዕልልን እያ ትውዕል ነይራ። ምስ ግዜ ድማ ምስ ሓደ መንእሰይ ክፍላይ ስሙ ዝምድና ብምፍጣር ጥቡቕ ዕርክነት ገበረት። ፍቕሪ ክፍላይን ሳሌምን ካብ ግዜ ናብ ግዜ እናበለ ምዕባለ ብምርኣይ ናብ ካልእ ኣንፈት እዩ ክጠውዮም ዝኸኣለ። ምስ ግዜ ድማ ሓደ እዋን ኣብ ገዝኡ ብምዕዳም ንሳሌም ንምስሓት ኣብ ኣርማዲኡ ዝነበራ ገንዘብ ብምጥርቃም ዘሎ ዝብላዕ ዘሎ ዝስተ ብምቕራብ ንዕድመ ዝዓደሞ ጎርዞ ከኽብር ዝኸኣለ። ናይ ቆጸራ ሰዓት ኣኺሉ ምብላዕ ምስታይ ተጀሚሩ ኣብ ሰሓቕ ድሮ ዝኣተዉ። ከይተረድኦም ቀስ ብቐስ ኣብ ፍሉይ ስምዒት ክተናኸፉ ጀመሩ። ድሕሪ ቁሩብ ደቓይቕ ናብ ዓራት ብምድያብ ነቲ ብማንም ወዲ ተባዕታይ ዘይተተንከፈ ክብራ ንኽፍላይ የሕሊፋ ሃበቶ። ሳሌም ኣብ መጀመርታ ዋላ ደኣ ሕጉስቲ ትንበር እምበር፣ ዳሕራይሲ ከተሓሳስባ ግዜ ኣይወሰደላን። ካብ ኮነ ግን ነቲ ተፍቅሮ ክፍላይ ጸጽቡቑ እንተዘይኮይኑ ሕማቕ ነገር እውን ትዛረቦ ኮይኑ ኣይስምዓን እዩ ነይሩ። ድሕሪ ወርሒ ኣቢሉ ይኸውን ሳሌም ከብዳ ናይ ጥንሲ ምልክት ስለ ዝገበረት ሕክምና ብምኽያድ ቸክ ብምግባር ካብ ሕማም ነጻ ብምባል ጥንሲ ከም ዘለዋ ግን ተነግረት። ሳሌም ኣዝያ ተሓጎሰት። ንኽፍላይ ንምንጋር ድማ እታ ከም ካልኣይታ ዝኾነት ሞባይላ ካብ ጁባኣ ኣውጺኣ ነተን ሸሞንተ ቁጽርታት ጠዊቓ ኣብ እዝና ብምቕራብ ኣፋ ከፊታ ዘረባኣ ፈለመት። ሄሎ፣ ሄሎ ክፍሊት፣ ከመይ ውዒልካ? ትሕት ዝበለ ዘረባ ፍርሒ ዝተሓወሶ ሰላምታ ለገሰትሉ። እቲ ትዕቢተኛ ክፍላይ ጸወግወግ እናበለ ናይ ሰላምታ ከየጽገበ፣ እንታይ እዩ መደወሊኺ? ዝስማዕ እንተሎ ድማ ክንሰምዓኪ። ጊንጢ ዘረብኡ ደርበየላ። ሳሌም ሕውስውስ በላ። ኣእዳዋ እናንቀጥቀጠ ነቲ ኣጋጢምዋ ዝነበረ ጥንሲ ንምንጋር ዳግማይ ኣፋ ከፊታ ዘረብኣ ፈለመት። ኣንታ ክፍላይ ሓወይ፣ ሕክምና ከይደስ ጥንሲ ኣለኪ ኢሎምኒ። ሕንቕንቕ ብዝብል ዘረባ ንኽፍላይ ንምብሳር ሃንደበት ነገረቶ። ክፍላይ ነዚ ዘረባ ምስ መጾ ከም ንፋስ እናተሓንበበ ከይሓፈረ፣ ኣይ፣ እዚ ትብልዮ ዘለኺ ዳግመ ግምት ግበርሉ። ኣብዚ ቀኒኺ ቀኒኺ፣ ግራት ክትሓርሲ ቀኒኺ፣ ናትካዮ ኸኣ ክትብሊ። ቁሩብ ከ ኣይስቆረክን ድዩ? ድሕሪ ሕጂ ናብዛ ቴሌፎን ገጽኪ ከይትድውሊ። ቴሌፎኑ ሃንደበት ዓጽዋ። ኣብ ልዕሊ ሳሌም ዝፈጸሞ ኣሰቃቒ ተግባር ድማ ሕልሚ ኮይኑ ተሰምዖ። ሳሌም ደጋጊማ ሃለው ሃለው ወላ እንተበለት ዝምልስ ሰብ ግን ኣይነበረን። ኣብ ዓራት ብኸብዳ ደቂሳ ከም ሓዘንተኛ ፊቕፊቕ ኢላ በኸየት። ድሕሪ ገለ መዓልታት ንኽፍላይ ደጊማ ደጋጊማ ወላ እንተፈተነትሉ፣ ቴሌፎን ዝቕበላ ኣካል ግን ኣይረኸበትን። ሳሌም ኩሉ ነገር ሕርብት በላ። ካብቲ ዝነበረቶ ዓዘቕቲ ንምውጻእ ንመሓዛኣ ዝኾነት ጓል ገዝኣ ነቲ ዘጋጠማ ከይሓብአት ኩሉ የዕለለታ። ወዮ መሓዛኣ ጽቡቕ ተማኽራ ዘላ መሲልዋ ክሳዳ ጉሕጽጽጽ እናበለት፣ "ትሰምዕኒ ኣለኺ ሳሌም መሓዛይ? ካብ ኣቦ ዘይብሉ ተዕብዮ ክትሰድዮ ጥራሕ እዩ ዘለኪ።" ኣሰቃቒ ምኽሪ ደርበየትላ። ሳሌም ኣብ ከቢድ ሓሳብ ኣተወት። ወላ ሓደ ኣፍልጦ ትምህርትን ስለ ዘይነበራ እውን ነቲ ዝነበራ ብዘይ ወዓል ሕደር እያ ዝተቐበለቶ። ነዚ ሓሳብ ንምትግባር ድማ ናብ ሓደ ዶክተር ብምኽያድ ሓደ ብሓደ ኩሉ ዘርዚራ የዕለለቶ። ዶክተር ኣብ ልዕሊ ሳሌም ገለ ጦብላሕታ ገበረ። ነቲ ኣብ ከብዳ ዝነበረ ህፃን ንኸልግሰላ እንተኾይኑ ኣገራምን እከይ ተግባርን እዩ ኣብ ልዕሊ ሳሌም ንኽፍጽም ውዲት ዝጀመረ። መዓልቲ ዝስደደሉ ምስ ኣኸለ ድማ ንሳሌም ንኽሰደላ እንተኾይኑ ኣብ ጥቓኣ ቅርብ ኢሉ፣ "ዌል፣ ትሰምዕኒ ኣለኺ ሳሌም? እዚ ኣብ ከብድኺ ዘሎ ዕሸል ህፃን ኣዝዩ ኣሸጋሪ ስለ ዝኾነ ብሞትለይ ገይረ ክደፍአልኪ እየ። ብድሕሪኡ እቲ ዕሸል ንኽወፅእ ይሕግዘና። ዌል፣ ተረዲእኪ ክኸውን ተስፋ ገብር።" ከይሓፈረ ስነ ምግባር ዘይብሉ ዘረባ ዝተዛረባ ሳሌም ልባ ብኸመይ እቲ ዕሸል ትሰዶ እንተዘይኮይኑ ካልእ ዝርብሻ ነገር ኣይነበረን። ነቲ ሕቶ ንዘቕረበላ ድማ ብዘይ ወዓል ሕደር ተቐበለቶ። ወዮ ዶክተር ናብ ሳሌም ቅርብ ብምባል ነቲ ናይ ላዕሊ ተኸዲናቶ ዝነበረት ቦዲ ብኢዱ ብምስሓብ ነቲ ተገቲሩ ሒዝዋ ዝነበረ ራጂ ናይ ኣፍ ልባ ከም እንደገና ብምውጻእ ናብ ታሕተዋይ ክፍሊ ኣካላታ ዳግማይ ታይት ስረ ብምቕንጣጥ ነታ ጻዕዳ ክስትሞ ከም እንደገና ብምእላይ ኣብ ልዕሊ ሳሌም ብዕሉግ ተግባር ዝፈጸመ። ወዮ ዶክተር ጓሉ ተኣክል ስጋዊ ርክብ ብምፍጻም ነቲ ናይ 5 ደቂቕ ዕግበቱ ብምርዋይ ንሳሌም ግን ዘይግደፍ በሰላ ገደፈላ። ከምቲ ንሳ ዝሓሰበቶ እውን እቲ ኣብ ማህፀና ዝነበረ ዕሸል ብምስዳዳ ክትድቅስ ወላ እንተፈተነት ኣብ ነብሳ ግን ሓድሽ ክስተት እዩ ተፈጢሩ። ሳሌም ነብሳ ክሃስስ ጀመረ። ኣብ ውሽጣ እውን ዝተፈላለየ ስምዒታት ክረኣያ ዝኸኣለ። ነቲ ሕማቕ ዝስምዓ ዝነበረ ንምፍላጥ ናብ ዓቢ ሆስፒታል ብምኽያድ ቸክ እያ ዝገበረት። ሳሌም ክልተ ግዜ ተራእየት። ውጽኢት ዝንገረሉ ሰዓት ምስ ኣኸለ ድማ ተሰካሚት HIV ኮይና ዝጸንሐት። ኣብቲ ሰዓት ውይ ኢልካ እሞ እንታይ ይዓብስ? ብጣዕሳ ክትመውት ደለየት። ንመሓዛኣ እውን ናይ መወዳእታ ጸልኣታ። ነቲ ንጹህ ዝመስል ዶክተር ድማ ንስኻ ኢኻ ለኪምካኒ ዋላ ደኣ ትዛረቦ እምበር ንሱስ ንስኺ ኢኺ ለኪምክኒ ብዝብል ናይ ሓሶት መልሲ ዝሃባ። ንሳሌም ኩሉ ተሓቢእዋ እዩ ነይሩ። እዚ ዶክተር ክንደይ ደቂ ኣንስትዮ ከም ዘባላሸወን ከምኡ እውን ተሰካሚ HIV ከም ዝኾነን ብጭብጢ ኣረጋገጸት። እንታይ እሞ ይገበር? ህይወት ዘርሞ ዘርሞ ተሪፉ። ትምህርቲ ብዘይ ምፍላጣ እውን ከም ዝሃስያ ድሒራ ተገንዘበት። ዛንታ ሳሌም ኣብዚ ትፍጽም። ሰላም ክቡራት ተኸታተልትና፣ ስለ ምክትታልኩም ብልቢ እናመስገና፣ ኣብ ቀጻሊ መደብና ድማ ደገፍኩም ኣይፈለየና። ንኹላትኩም ኣብዛ ቻነል ተኸታተልቲ ሲኔማ ሰመረ ቻነል ሰሰናዩ ንዓኹም።